ብከምዚ መልክዕ ክቕፅል፣ ካብዚ ንላዕሊ ከማን ክትርናዕ እንዳተመነኹ፣ ሎሚ ኣብ ወፃኢ ኮይና ንገብሮ ኣለና፣ ፅባሕ ኣብ ዓዲ ኣቲና ብደረጃ ሃገር ዝኽበረሉ፣ ማሕበር ሓርበኛታት ኣብቲ ፍሉጥ ዝኾነ ብርሑቕ ክረአ ዝኽእል ጎደናታት ኣስመራ ክንበበሉ ዝኽእል ቤት ፅሕፈት ተኸፊቱ ንሪኦሉ እዋን ክመፃልና ይምነ። እሞ ንዝተዋሃበኒ ዕድል ከዓ ናይ ብሓቂ የመስግን። የቐንየለይ። Okay, thank you very much. ሚርያም ዑመር ኣለኺ ዲኺ? ሚርያም ዑመር, I think you are muted. You just need to unmute it. ሚርያም ዑመር። Okay, የላን መስለኒ። Unmuted ኮይና ኣላ። እስኪ ምናልባት ትዛረብ ትኾን እያ ሕጂ። Okay. ሕራይ ሰላም፣ ከመይ ትውዕሉ? ኣብ ርሑቕ ዘለኹም ከመይ ትሓድሩ? ንግሆ ተኾይኑ ከመይ ተምስዩ? መርየም እበሃል፣ መርየም መሓመድ ዑመር፣ ተጋዳሊት ናይ ህዝባዊ ግንባር ነይረ። ብመጀመርያ ነቶም ኣዳለውትን ጀመርትን ናይዚ ማሕበር እዚ ዮሃና ክብሎም እፈቱ። ከምቲ ሓውና ኣቐዲሙ ዝበሎ ሃይለ፣ ኣብቲ ሕማቕ ግዜ እንከሎ ቅድሚ 5 ዓመት ብንጥፈት ናይ ህግደፍ ጎስጓስ ዝካየደሉ ዝነበረ ኣብ መንጎ መንእሰያትን ኣብ መንጎ ተጋደልትን ፈላሊኻ ምእንቲ ብተቃውሞ ኣንጻርቶም ተጋደልቲ ከም ዝትስኡ ዝግበረሉ እዋን ዝጀመርኩሞ ምስጋና ኣብጻሕኩም፣ ዮሃና ከኣብለኩም ኣብዚ ደረጃ እዚ ምብጻሕኩም። እቲ ኩሉ ተባሂሉ እዩ፣ ኩሉ ጠቒሶሞ እዮም። ኣገዳስነት ናይቲ ማሕበር ብዙሕ ዝውስኸሉ የብለይን። እቲ ማሕበር ኣገዳስነቱን እቲ ዕለት ምብዓሉን ንማንም ስውር ኣይኮነን። ነቲ ዝሓለፈ ታሪኽ እንተዘይፈሊጡ ናይ ሎሚ ንጽባሕ ዝመጽእን ናይ ሎምን ንጽባሕ ዝመጽእን ዕላምኡ ክፈልጥ ኣይክእልን እዩ መንእሰይ። ተቐድም ኣቢሉ ዝተዛረበ ወድና ሓቁ እዩ። እቲ ዝሃብዎም ስእሊ ብዛዕባ ተጋደልትን እቲ ክውንነትን ሓደ ስለ ዘይነበረ ዛሕዛሕ ኢሉ ኣሎ። ስጋዕ ሕጂ ካብ ውሽጦም መራሕቲ ከጥርዩ ኣይከኣሉን ዘለዉ። ስለዚ ጽቡቕ ስራሕ እዩ ክብል እፈቱ። ክቕጽል ኣለዎ። እቲ ኩሉ ግፍዒ ዝወረዶ ንተጋዳላይ ተጠቒሱ እዩ። እቱ ካብ ዝብል ኣትሒዙ ካብ 100,000 ንኸውን ዝኣተና ልዕሊ 75% ናይቲ ዝኣተወ 10,000 ተዋሂቡ ብዘይ ገለ መሪሕነት ዝተሰንደወ እዩ። ብዘይ ገለ ትሬኒን ወይ ናብቲ ሲቪላዊ መነባብሮ ዘእትዎ ሓበሬታ ዘይብሉ ተሰንድዩ ንዝተቃወመ ስንኩል ተረሺኑ። ድሕሪኡ እውን እቲ ታሪኹ ተደምሲሱ ማለት እዩ። እኒሀ ንሪኦ ኣለና፣ ፋሕፋሕ ኢልና ፈቐድኡ ስደት ከምዚ ነበረ እቲ ትጽቢት። ኣምባይዶ ንዓና ደቅና እውን ክስደዱ ሓሳብ ዝነበሮ ሰብ ኣይነበረን። ከምዚ ክንበጽሕ ኢናስ ኣይተባህለን ነይሩ ወይ ኣይተሓስበን ነይሩ። እቲ ኩሉ ውዕል፣ እቲ ኩሉ መስዋእትነት፣ እቲ ኩሉ ተወፋይነት ዝነበረ ብኩሉ ሸነኻት፣ ብኩሉ ውድባት ማለት እየ፣ ናይ ህዝባዊ ግንባር ጥራይ ዘይኮነ። ብፍላይ ከዓኒ ደቂ ኣንስትዮ ሓርበኛታት፣ ኩሉ ህዝቢ ኤርትራ ሓርበኛ እዩ። ብረት ዝሓዘ ጥራይ ኣይኮነን፣ ኩልና ንፈልጦ እዩ። ብዘይካ ሲቪላዊ ማሕበራት ናይ ደቂ ኣንስትዮ፣ ናይ ሓረስቶት፣ ናይ ሰራሕተኛታት፣ ኣይተሓዙለይ፣ ናይ መንእሰያት ኣብዚ ደረጃ እዚ እቲ ቃልሲ ኣይምበፅሐን፣ ብዓወት ኣይምተዘምዘመን ነይሩ፣ ኣይምተደምደመን ነይሩ። ሶሪ። ስለዚ ነዚ ዕለት ጥራይ ምዝካር ዘይኮነ፣ ከምቲ ዝተባህለ ቀዲሙ፣ ነቶም ብህይወቶም ዘለዉ ኣሪጎም ኣብ ፈቐድኡ መዓስከራት ናይ ስደተኛታት ዝሞቱ ዘለዉ ሓርበኛታት ዝሪኦም ዘይብሎም ምሕጋዝ ኣገዳሲ ኮይኑ ስምዓኒ። ዝውክሎም ዝተጠርነፈ ማሕበር ተሎ ከዓ ዝቐለለ። ስለዚ ብሓቂ ዮሃና ብል በዓል ዮሃንስ ካብ መጀመርያ ምስርትዎ ከለዉ ከታተሎ ነይረ። ስለዚ ኣገዳሲ ስራሕ ኢኹም ትሰርሑ ዘለኹም እሞ ብዝከኣል ኩለና ክንሕወሶ ጽቡቕ እዩ። ብወገነይ ብዙሕ ክምድር ዘይክእለሉ ዘለኹ ምኽንያት ኣብቲ መጀመርያ ዝከኣለኒ ዝመሰለኒ ናይ ኣገባብ ቃልሲ ተቃውሞ ነቲ ስርዓት እፍትን ነይረ ብዝተፈላለየ መንገዲ። ኣብዚ ዘለኽዎ እዋን ቁሩብ ዝሒለ ኣለኹ። ብኡ እዩ ወሓለ ለመጭ ናይ ዘረባ ከይከውን ኢለ እቲ መደረ ኣየድልን እዩ። ጥራይ ዮሃና ንምባል እየ መፅየ ዘለኹ። የቐንየለይ ኤሌን፣ ጆን፣ ዮሃንስ and ቢንያም ዝዓደምኩምኒ ንኽሰምዕን ንኽዋሳእን ምሳኻትኩም ሎም ምሸት፣ የቐንየለይ። Thank you. Thank you very much. Thank you. ሓው ደስ በለ፣ ዓዲ ጥልያን ኣለኻ? ምናልባት ንምትሕስሳብ ዝኣክል ንእሽተይ ክኣቱ ጳውሎስ ሓወይ። እሺ፣ እሺ፣ ሕራይ። እወ፣ ብሩህ ዘይኮነ ምናልባት ሽም ኣስማት ትፅውዕ ስለ ዘለኻስ እንታይ ደኣ ኢሎም ከይደናገሩ፣ ኦልሬዲ በቲ ዕድመ ዝሃብናዮ መሰለ ሪስፖንድ ንዝገበሩ እቲ ሊስታ ስለ ዝሓዘ እዩ ዘብል ዘሎ፣ ግን እኹል ግዜ ስለ ዘለና እቶም ዳሕራይ እውን ናብ ኩሉ ክወርድ ስለ ዝኾነስ ክትዛረቡ ዕድል ከም ዘለኩም ምብራህ ፅብቕቲ ኮይና ተሰሚዓኒ እያ። Thank you. ኦኬ። ማለት ወላ ሃይለ ወላ እቶም ተዛረቡ፣ ንሓደ ፍርቂ ሰዓት 40 ደቂቕ እውን ክንደፋእ ንኽእል ኢና እንድሕር ደሊኻ። ፀገም የለን። Paulos, can we give a chance to Kiki? She wants to talk. She is with me on the phone. Yeah, go ahead. Okay. Okay, እንድሕር ኣብ ፎን ኣለዎስ፣ ኦኬ፣ እንድሕር ፀገም ነይርዎም ኮይኑ። ኦኬ፣ መድረኽ ናባኻ። ኦኬ፣ ፀንሓኒ በል። Just give me a second. Where do I get the screen share? Okay. Kiki? Yeah, yeah, ዮሃንስ ኣለኹ። Okay, so now you are ready to go. ሕራይ፣ thank you. የቐንየለይ፣ ሰላምታይ ንኩልኹም የቕርብ። በዚ ቅዱስ መንፈስ ኣብዚ ኣኪብኩምና ዘለኹም፣ ሕጂ እውን ኤሪትራ ቅድሚ ኩሉ ሓርበኛታት ክብሪ ይርከቡ ትብሉ ዘለኹም ብጣዕሚ የመስግነኩም። ሓርበኛታትና ክንደይ ኢና እሞ ክንዛረበሉ ብዛዕባ ጠባዮም፣ ብዛዕባ ጅግንነቶም፣ ሓርበኛታትና ናይ ሓዘንናን ሓጎስናን መካፈልቲ እዮም። ፀሓይ ዘብርቑ፣ ሓዘን ዝኣልዩ፣ ዓዲ ዝነጥቁ ሓርበኛታትና እዮም። ሓንቲ መዓልቲ ኣብ ዓመት ፈሊናሎም እኹል ኮይኑ ኣይስምዓንን፣ ግን ንዓኣ እውን ስኢናያ ኣለና ብደረጃ መንግስቲ። ሓርበኛታትና ክብሪ ሂቦምና፣ እታ ፈንጂ ኣነ ክሓልፋ፣ ኣነ ክሞተልኩም ኢሎምና፣ ናጽነት ሂቦምና፣ ነታ ናጽነት መንጢልና ኣይዘከርናዮምን። ሓዘን ናይ ሓርበኛታትና ካብ ሳሕል ጀሚሩ ክሳብ ሕጂ ጠጠው ኣይበለን። ትማሊ ብጾቶም ቀቢሮም፣ ሎሚ ደቆም ኣብ ሰሃራ፣ ኣብ ሊብያ ክሞቱ ይርእዩ ኣለዉ። ካብ ህዝቦም ኣይተፈለዩን ሓርበኛታትና። ኤሪትራውያን ናጽነት ኢልና ተቓሊስና፣ ናጽነትና ረኺብና። ቅዋም ኢልና ክሳብ ሕጂ ንዛረብ ኣለና። ቅዋም እውን ኣይረኸብናን፣ ግን እታ ክንርስዓ ዘይብልና ዓንዲ ሕቆ ናይ ቅዋም ሓርበኛታትና እዮም። መዓልቲ ሓርበኛታት ድማ ናይ መትከል ጉዳይ እያ። ኤሪትራ ድማ ኣብ መትከል እያ ተመስሪታ። እቲ ዘዕበየና ሕብረተሰብና፣ ኣብ ገዛ ኣኮ ድዩ ሓትነ ድያ መፂኣ ነቲ ቆልዓ ገለ ክትህቦ ከላ ክልተ ኢድካ ጌርካ ተቐበል፣ የቐንየለይ በል፣ ርእስኻ ድኒንካ ንበሃል ነርና። ምስጋና ምሂሮምና። ምስጋና ንሓርበኛታትና ግን ኣይርኣናን። ነቲ ስርዓት ኣብ ዓዲ ዘሎ ጥራይ ይኮናን ክንውቅስ ዘለና። ንሕና እውን እቲ ናብራ ናይ ስደት ውሒጡና ኸውን፣ ግን ንሓርበኛታትና ክንዝክሮም ግቡእና እዩ ኢለ ይኣምን። ሓርበኛታትና፣ መዓልቲ ሓርበኛታት ሲ ብሕጊ ክትውሰን ነይርዋ፣ ግን ኣይኮነን። ንሕና ድማ መንግስቲ ክንትክእ ስለ ዘይፈተና፣ እንተወሓደ ኣብ ዘዘለናዮ ሓንቲ መዓልቲ ፈሊና መዓልቲ ሓርበኛታት ንበላ ኣብ ስደት ዘለና ኤሪትራውያን እንዳበልና ንኩሎም ሓርበኛታትና ክንዝክር ተስፋ ስለ ዝነበረና፣ ድልየት ስለ ዘለና ኢና ተኣኻኺብና። ኣብዚኣኒ ከየመስገንኩ ክሓልፍ ዘይደሊ፣ ሽመይ ብዙሕ ግዜ ስለ ትፅዋዕ፣ ኪኪ ፀጋይ ግን እታ ሕልሚ ሒዛ ፈቐድኡ ደው ኢላ ኳሕኲሓ ንሓርበኛታት ተዛሪባ ሕራይ ተዘይብሉኒ እታ ሕልሚ ኣብኣ ሞተት። ስለዚ እቶም ክብርን ክሬዲት ዝወሃቦም እቶም ሓርበኛታት ቅድሚ ኩሉ፣ ሓርበኛታትና፣ ኣብ ፈቕድኡ ኣብ ኤውሮጳ ይኹን ኣብ ኣሜሪካ ይኹን ኣብ ኣፍሪቃ ይኹን ኣብ ሊብያ ዝተኣሰሩ ሓርበኛታትና ኣለዉ። ሓርበኛታት ክንብል ከለና ንሕና ነቶም ገዲም ተጋደልቲ ናይ ጀብሃ ናይ ሻዕብያ ኢና ንዝክር፣ ግን ዋርሳይ ይከኣሎ እውን ሓርበኛታት እዮም፣ ደቅና እዮም። ግን ኣብ ሓርበኛ ምዃን ኣብቂዖም በፂሖም ዓዲ ነፃ ዘውፅዋ እቶም ገዲም ተጋደልቲ ሸተት ኢላ ከይዳትና ነይራ። እዞም መንእሰያት ደቅና ተጓይዮም ሞይቶምላ ሰንኪሎም፣ ዓዲ መሊሶምና። ስለዚ ንዓታቶም እውን ኣይንረስዓዮም። ብዙሕ ክዛረብ ምደለኹ፣ ግን እቲ እዛ መዓልቲ እዚኣ ብብዙሕ ስምዒት ዝተሸፈነት መዓልቲ ስለ ዝኾነት፣ ካብ ኩሉ ግን ክብሪ ንሓርበኛታትና፣ ኣብ ዘዘለናዮ ዝተጎድኡ ሓርበኛታት ኣለውና፣ ኣብ መገዲ ዝሓድሩ ሓርበኛታት ኣለውና፣ ከም ኣብ ካሊፎርኒያ ንሰምዖ። ክንረኽቦም ኣይከኣልናን፣ ክንሕግዞም ኣይከኣልናን። ኣብኣ ጠሊምናዮም ኢለ ይኣምን። ሕጂ እውን ኣይደንጎናን። ሓቢርና ይብል። ይቐኒየለይ ኣብዚኣ ዝሓድር ድምፂ ዝሃብኩምኒ። ኣብ ናይ ገዛይ ሓርበኛ ዝነበረ ሕጂ ስውእ በዓል ቤተይ ብርሃነ ተስፋማርያም፣ ኣብ ገዛና ናይ ጀብሃ ተጋደልቲ፣ ናይ ሻዕብያ ተጋደልቲ ክዕቁብ ክርኢ ከለኹ ኣባል መን ኢኻ ኢለ ሓቲተዮ። ኣነ ኣባል ኤሪትራ ኢሉኒ። ኩላትና ድማ ኣባል ኤሪትራ ኢና ኢሉኒ። ኣባላት ኤሪትራ ኢና ኢሉኒ። ሓርበኛታትና ኣባላት ኤሪትራ እዮም። ካብ ሕጂ ድሕሪ ናጽነት ሲ ጀብሃ የለን፣ ሻዕብያ የለን፣ ወርሳይ የለን። እታ ኤሪትራ ሓንቲ እያ፣ ንኩላትና ትግብኣና። ከምታ ኣንተወይ ዝበልኩ ኣነ ብዙሕ ግዜ ክደጋግማ ደስ ዝብለኒ፣ ቅዋም ኢልና ንቃለስ ኣለና። ናይ ብሓቂ ናጽነት ደሊና ኢልና ንቃለስ ኣለና። ናይ ቅዋም ዓንዲ ሕቆ ግን ሓርበኛታትና ምዃኖም ኣይንረስዕ። ሓንቲ መዓልቲ ትግብኦም እያ። ክብሪ ሂብኩምና፣ ክብሪ ርኸቡ ክንብሎም። ይቐኒየለይ። Thank you ኪኪ። በዚ ኣጋጣሚ እዚ ንእሽቶ፣ ኪኪ ብዙሕ ዋላ ብዛዕባ ኣይትዛረብ እምበር፣ ነዚ ሕጂ ንዛረበሉ ዘለና ምኽንያት ኮይንና ዘሎ ካብታ ቀንዲ ኣበጋሲት፣ ኢንፋክት ኣብ ሓንጎልና ዘይነበረ ጉዳይ፣ ደሓር ግን ኣገዳስነቱ ክሳብ ዝርዳኣና ዝተቃለሰት፣ ስጋብ ሕጂ እውን ትቃለስ ዘላ እያ ማለት እዩ። በዚ ኣጋጣሚ እዚ thank you ክብላ ኣፍቅዱለይ፣ ንእግሪ መንገደይ ክሕብረኩም ስለ ዝደለኹ ማለት እዩ። Thank you ዮሃንስ። ኦኬ፣ ስክሪን ናትካ ክስታይ ግበራ። Thank you። ደስ በለ ኢለ ነይረ መስለኒ። ደስ በለ ኣለኻ ዶ? ሓው ደስ በለ። ኣለኹ። ኦኬ። ሓራይ። Go ahead ደስ በለ። Thank you። ኦኬ፣ thank you። ብቐዳምነት ምስጋና ነቶም ኣዳለውትን ኣሰናዳእትን ናይዚ መደብ እዚ። ክሳብ ሕጂ ሓቂ ሓይሽ ዝተኻየደ መደባት ኣነ ተኸታቲለዮ ኣይፈልጥን ነይረ። ሓደ ሓደ ግዜ ዝሓልፍ ናይ ማስ ሜድያ ሓበሬታ ተዘይኮይኑ፣ ኣብ ለንደን ጥራይ ክኣካየድ ስለ ዝነበረስ ዋላ እንተደለኻዮ ቁሩብ ምስቲ ኩነታት ናይ ምስታፍ ተኻእሎ ኣይነበረን። ብዝኾነ ከምቲ ዓንተወይ ክበሃል ዝጸንሐ እዚ ናይ ኮቪድ 19 ዝፈጠሮ እቲ ጭንቀትን እቲ መቕዘፍትን ንጎድኒ ገዲፍካ ንኸምዚ ዝኣመሰለ ዕድላት ክፈጥር እውን ብምኽኣሉ ሓደ ንእሽተይ ኣወንታዊ ነገራት ኮይኑ ይረኣየኒ። ስለዚ እዚ ከም ዝኣመሰለ ዕድል ምርካበይ ሕጉስ እየ። ብዛዕባ ሓርበኛታት ክንዛረብ ከለና ሲ ብፍላይ ናይ ኤሪትራ ሓርበኛታት በቲ ንውሓት ናይቲ ናይ ቃልሲ ዓመታት እቲ ብዙሕነት እውን፣ እቲ ብዝሒ እውን ብጣዕሚ ብዙሕ እዩ። ካብ ኣርባዓታት ጀሚርካ ክሳብ ኣብዚ እዋን እዚ ክንሪኦ ከለና ዘኪርካ ትውድኦም እውን ኣይኮኑን። ኣብ ንቡር ኩነታት እንተንነብር እቲ ክብሪ ኮነ ኣብ ከምዚ ዝኣመሰለ ናእሽቱ መደባት እትዛረበሉ ዘይኮነስ ብሃገር ደረጃ ብህዝቢ ኩሉ ዝሳተፎ ኣገባብ ክኽበርን ክብዕልን ዝነበሮ በዓል እንድዩ። ኣብ ንቡር ስለ ዘየለና ግን ከምዚ ክኸውን ተገዲድና ኣለና፣ ከምዚ ኮይንና ከነካይዶ ተገዲድና ኣለና ማለት እዩ። ብዙሕ ተዘሪቡ እዩ። ብዙሕ ከዓ ምዝራብ እውን ኣነ ብዙሕ ኣይደልን። እንተኾነ ግን እንታይ ክብል ዝደሊ፣ ብዛዕባ ሓርበኛታት ክንዛረብ ከለና ብሕሉፍ ጥራይ ንዛረበሉ። እቲ ሓርበኝነት ሕጂ እውን ኣሎ። ስለዚ ከምዚ ሕሉፍ ታሪኽ ጥራይ ጌርና ክንወስዶ ኣይግባኣናን። ሕጂ እውን ሓርበኝነት ዝጽበ፣ ዝጽውዓና ኩነታት ስለ ዘሎ፣ ነቲ ዘይንቡር እሞ ንከምዚ ዝኣመሰለ በዓል ከማን ኣብ ገገዛና ኮይና ከነብዕሎ ዘግበረና ስርዓት ንኡ ንምድምሳስ፣ ንኡ ንምእላይ እሞ ኣብ ንቡር ተመሊስና ሓርበኛታትና ክኸብሩ፣ ህዝብና ክኾርዕ እሞ ብታሪኹ እንዳተሓበነ ክነብር፣ ብሓርበኛታቱ እንዳዘከረን እንዳኾርዐን ክነብር፣ እቲ ሓርበኝነት ሕጂ እውን ክነርእዮ ዘለና ኮይኑ ይስምዓኒ። ከም ውዱእ ወይ ከዓ ከም ሕሉፍ ጥራይ ኣይንዛረበሉ። ሕጂ እውን ዝጽበየና ኩነታት ኣሎ። ኩልና ሓርበኛታት ከዓ እቲ ናይ ሓርበኝነት ተግባራት ክንፍጽም፣ ምስዚ ዘሎ ኩነታት በብዝከኣለና በብታ ተሪፋና ዘላ ዓቕሚ፣ ነዚ መንእሰይ እውን ደጊፍናን ተደጋጊፍናን ነዚ ስርዓት እዚ ክሳብ ዘይኣለና፣ ምናልባት እዚ ከምዚ ዝኣመሰለ ሕጹር ዝኾነ በዓላት ከነብዕል ተገዲድና ክንነብር ኢና ማለት እዩ። ስለዚ ኣነ ሓቂ ሓይሽ ኣብ ምንታይ ከተኩር ፈቱ? እቲ ሓርበኝነት ከም ሕሉፍ ናይ ዝነበሩ ጥራይ ምዝካር ዘይኮነ፣ ሕጂ ዘለዉ ዝቕጽሉ ዘለዉ እውን እሞ ኸዓ ንሕና ኸዓ ምስኦም ተሓዊስና፣ ምስ ደቅና፣ ምስ ኣሕዋትና ተሓዊስና፣ ነቲ ዘሎ ስርዓት ኣሊና ጥጡሕ ባይታ ምስ ንፈጥርን ኣብ ሃገርና ብኩርዓትን ብሓበንን ነቶም ሓርበኛታትና ስውኣትን ህልዋትን ዝኾርዕሉን ዝሕበንሉን ሃገር ከይሓዝና ከምዚ ኢልና ክንቅፅል ቅኑዕ ስለ ዘይኮነ ኣተኩሮና ኣብዚ ሕጂ እውን ዘሎ ቃልሲ ኮይኑ እቲ ኣብነቶምን እቲ ትብዓቶምን ወሪስና ናይቶም ዝተሰውኡ ኮኑ ናይቶም ዝኣረጉ ዝዓበዩ ትብዓቶምን ወሪስና ነዚ መንእሰይ ኣሰኒና ደጊፍና ነዚ ስርዓት እዚ ክንኣሉ እንተዘይክኢልና ኩሉ ግዜ ኣብ ምስትምሳል ዝመስል ክስታይ ኣቲና ክንነብር ቁልዓት ንኸውን ኣለና። ስለዚ ብዝከኣል መጠን እዚ በዓል እዚ ከምዚ እንዳገበርካ ምዝካሩ ኣገዳስነቱ ዘይከሓድ እዩ። ይኹን እምበር ናብ ብሩህ መጻኢ ገጹ ዘምርሕ ኩነታት እሞ ብዝከኣል መጠን ከዓ እቲ ሓርበኝነት ቀጻልነቱ ንክረጋገጽ ኣብዚ ከም ዝኣመሰለ ጉዳያት ምትኳር ኣገዳሲ ኮይኑ ስምዓኒ። የቐንየለይ። Okay, thank you ደስበለ። ዶክተር ገብረ ካብ ዩናይትድ ስቴትስ ኣለኻ? ዶክተር ገብረ? ኦኬ። ዶክተር ገብረ ኣለኻ? ስገሮ ደሓን፣ ዋላ ደሓር ትፅውዖ ማርክ ጌርካ ኺድ። ኦኬ። ኣብ ቴሌፎን ምሳይ ትርሓስ ኣላ። ኦኬ፣ ሞ ጎ ኣሄድ ንእስማዒል፣ ድሕሪኡ እስማዒል ክቦሞ። ኣራይ። እሞ ኦኬ። ትርሓስ ክትኣትዊ? ኦኬ፣ ስማዕ ኣለኹ። ሰምዓኒ ኣለኻ? ሰምዑ ኣለዉ ኩሎም። ኦኬ፣ በል። ሰላም። I'm going to share screen፣ ቁሩብ መን ይዛረብ ዘሎ ምእንቲ ክፈልጡ። ሕራይ። ኦኬ። ሰላም፣ ቀፅል ደሓን፣ ክህቡ ሸር ክገብረሎም እየ። ኣነ ክዛረብ ቅድም? ቀፅል ደሓን። ተዛረብ። ኦኬ፣ በል። ሰላም፣ ትርሓስ ተኽላይ ይበሃል። ኣብ ሽወደን እነብር። እዚ ዕድመ ጆን ሓወይ ስለ ዝለኣኸለይ፣ ከምኡ ከዓ ነቲ ናይ ሓርበኛታት ኣኼባ ርክብ ብዙሕ እኳ ኣይተኸታተልኩዎን፣ ግን ስለተዓደምኩ፣ ምሳኹም ስለተሳተፍኩ ደስ ይብለኒ። ብጣዕሚ የመስግነኩም ንኩልኩም ከዓ ደጋጊመ ሰላም እብለኩም ማለት እዩ። ብድሕሪኡ ብዙሕ ስለ ደይሰማዕኩ ዝብሎ ነገር ብዙሕ ኣይክህሉን እዩ። ግን ሓንቲ ደስ ዝበለትኒ ከምቲ ቀድም ኣቢሉ ሓውና ደሳለ ክብሎ ዝፀንሐ፣ እቲ ምጥርናፍ ብጣዕሚ ደስ ዝብል ብሓርበኛታት ማለት እዩ። ሕጂ እዚ ናትና ምጥርናፍ ንህላወና ማለት እዩ፣ ነታ ዕድመ ንእስነትና ዝኸፈልናላ ሃገር ህላውነታ ከነረጋግፅ እቲ ጥርናፈ ናትናስ ክዓቢ፣ ዓብዩ ከዓ እቲ መጀመርያ በዓል ጥራሕ ከነብዕል ዘይኮነስ ነዚ ሕጂ ዘሎ ህሉው ኩነታት ከም ኣርኣያ ኮይንና ንናሽቱ ኣሕዋትና ንደቅና ማለት እዩ ነዚ ስርዓት ምእላይሲ ናትና ጥርናፈስ እጃም ክህልዎ ዓቢ ተራ ክነፃወት ተስፋ ገብር። እዚኣ ክብል ይኣኽለኒ። የቐንየለይ። Thank you. Thank you. Okay. ካብ መንእሰያት እስማዒል ሙሳ። እስማዒል ሙሳ። እስማዒል ኣለኻ ምሽ? ሪኤካ ፀኒሐ ሕጂ። ኣሎ። ሚትድ ኮይኑ። እስማዒል። Yeah, hello. أيوة، تفضل. السلام عليكم. ኮይና ፀኒሓ፣ ሶሪ። تفضل يا اسماعيل. ያ፣ ጳውሎስ፣ ዮሃንስ፣ ንኩላትኩም ሰላም። መጀመርያ ነዛ መዓልቲ እዚኣ፣ ነዛ፣ just give me one sec. أوكي، طيب، في البداية إنه شكرا على كل الناس الحاضرة هنا، وأيضا شكرا على إنه جمعتونا هنا ونتذكر في المناضلين. ምናልባት እናሓወስኩ ክዛረብ እየ ቋንቋ፣ so apologies. ካብ ምትርጓም ብሓንሳብ ክዛረብ እየ ማለት እዩ። ትግርኛ፣ ዓረብ፣ ቁሩብ እንግሊዝ እናሓዋወስኩ ማለት እዩ። So ብመጀመርያ ነቶም ኣሕዋትን ኣሓትን፣ ኣቦታትና እውን፣ ኣቦታት ኢለ ክገልፆም እውን ይኽእል እየ። ምእንቲ ኤርትራ ኢሎም ህይወቶም ዘወፈዩ ሰባት ንዖም ከይዘከርኩ ክሓልፍ ኣይደልን እየ። መዓልቲ ሓርበኛታት ዲና ንብሎ ወይስ መዓልቲ ሙናድሊን ይበሃል ነይሩ እውን፣ ተቓለስቲ፣ ብዘይገድስ እንታይ ኢና ክንብሎ ወይስ ቨተራንስ ደይ ኢና ክንብሎ፣ ግን ነቶም ግዜኦም ድዩ፣ ከምቲ፣ ወይስ ህይወቶም ሕሊፎም ዝሃቡ ሰባት፣ ኣሕዋትን ኣሓትን ኣቦታትን ኣያታትን ንዕኦም ንዝክረሎም ዕለት ብጣዕሚ ስምዒት ጥራይ ዘይኮነስ ናትና ጉዳይ ኢልና ክንወስዶ ክንኽእል ዘለና ነገር እዩ ማለት እዩ። So because if there's anyone who is amongst the youth, I would like to remember everyone and anyone who has sacrificed their lives, who has given everything that they had for the sake of this country. And at this time when we're facing the challenges of our probably lifetime as Eritreans and as a generation, the dream that was achieved as a result of hundreds of thousands of people has been undermined by Isaias and by the groups that is with him. But regardless of anything, there is one thing that I would like to underline, and that is Eritrea is not a country that came just like that because we dreamt of it, but because we gave it so many lives and so many people. We don't expect anything from the regime that's leading our country, but yet we expect anything and everything from everyone who believes in Eritrea as a country, as a nation. And the Eritrean question and Eritrea as a country is not something that we need to compromise or even question, because it has been achieved and it's something that we believed in. It's something that people, a lot of people, hundreds of thousands or millions of people believed in its achievement, and we were able to establish. We are not going to go back to either the 40s or 50s to question the legitimacy of our question of self-determination, as that is where people would like us to go. In fact, we are going to honor everyone who was able, who has contributed to the achievement of self-determination, of the question of self-determination. I would like to thank everyone who's organizing this, but there are a few things that I would like to highlight. Some of them had already been spoken about, but more importantly, I would like anyone and everyone who was part of this struggle, actively involved in the struggle, to relate the history and the story of what's happened and relate it honestly. You might think this is something that I've just faced, but for us, as people who know nothing about the 30 years or even before that, it is our history. It is something that we would like to know. It is something that we would like to pass on to the next generation after we have absorbed, understood it, and understood it. For us, it's not just a story that you're relating. It is a story that in which there are mistakes, there were fault lines that you've probably crossed towards each other. But if we don't understand the mistakes and what was the outcome, we can't solve the problem. We have a responsibility, and I think every single person, every single young person understands that there is a responsibility that we are carrying. Yet, that responsibility becomes very difficult to carry if there is no clarity. And for us to gain that clarity, we need you to guide us when we need it, and also to tell us and give us advices in a very honest way. I would like to remember anyone and everyone who still lives in a refugee camp amongst the veterans, whom some of them had passed away in refugee camps. And that is the paradox of the Eritrean story. Those who fought for the country die without anyone knowing about their existence and their death. And those who did nothing are living in Eritrea and leading the country. Yet, we recognize the problems that even those who were able to flee the country and live in Europe or America or any other places are facing. It is not only the refugee camps, it is also those who live in Europe, those who live in Australia, Canada, or the Western world as a whole. They have their own struggles. And we need to extend our hands and tell them that there is a generation, there is someone who cares about you and who cares about what you went through. Brothers and sisters, friends, I don't want to speak a lot about the issue of not recognizing the pain, but I would like to speak about what is the next step that we would like to take. I admire the fact that this committee is still labeling itself as preparatory committee rather than just establishing itself, because it is important to identify where the problems lie. It is an initiative that is taken by some people, and that initiative, for it to grow and be recognized by almost, if not all, majority of Eritreans, we need to keep it as an initiative until we establish ourselves within the whole of the Eritrean community, especially the diaspora community. The regime is not going to recognize the efforts of those who sacrificed for Eritrea. If anything, they would like to undermine and even diminish the efforts. But we have the responsibility to glorify our veterans, to glorify our martyrs, and to recognize their efforts. I would like to finish here, and I would like to thank you for inviting me. Have a blessed day. ጳውሎስ ኣለኻ? ኣውፅኣቶ ድያ ጳውሎስ? ሶሪ፣ ኣነ ኣለኹ። ሶሪ፣ ዕቑበ ተስፋይ ኢለ ኣለኹ። ሶሪ፣ my fault. I muted it. ዕቑበ ተስፋይ ካብ ሕቡራት መንግስታት ኣሜሪካ። ስማዕ ኣለኹ? Yes, loud and clear. ሚዩት ግበራ ዮሃንስ። Thank you. መጀመርያ ሰላም ክብለኩም ይደሊ። ብሓቂ ከዓ ግዜኹም ብፍላይ እቶም ሕጂ ለይቲ ዘሎ ኣባኻትኩም ድቃስኩም ኣቋሪፅኩም ናብዚ ክትሰምዑ ምምፃእኩም ብጣዕሚ ምስገን እዩ። ብሓቂ ምስጋና ይብፃሕኩም። ኣነ ዕቑባይ ተስፋይ ዝበሃል፣ ኣብ ኣሜሪካ ኣሪዞና ዝበሃል ይቕመጥ። ዳርጋ ልዕሊ 30 ዓመት ገይረ ኣለኹ። ኣቦ ሓጎ እውን በፂሐ ኣለኹ። ስለዚ ምናልባት በዓል ፀጋይ፣ በዓል ሃይለ ወልዱ ፈልጡ ዲኹም፣ ግን ብዙሓት ኣይትፈልጡ እንትኾኑ፣ ብዝኾነ ግን ኣብዚ ሕፅር ከብሎ ብዛዕባይ ማለት እዩ። ብዛዕባ እዚ በዓል እዚ መጀመርያ ከምቲ ተባህለ እቲ ሓሳብ ክኪ ምስ ኣምፀአታ፣ ብዙሕ ናዝ ድማ ኣብቲ ሬድዮ ሾው ናቱ ድምፂ ኤርትራ ብዙሕ ግዜ ደጋጊሙ ክሕብረና ጸኒሑ። ንብዙሓት ሰባት ደጋጊሙ እውን እንዳደወለ ይኹን ናብቲ ሾው ይኹን ዝዛረብ ነይሩ። ኣብ መጨረሻ ግን ሕራይ እሞ ንዛረበላ ኢልና ብቴሌፎን፣ ብከምዚ ኮንፈረንስ ኢና ብቴሌፎን ንዛረብ ነርና። ምክንያቱ ኣሜሪካ ከም ትፈልጥዎ ሰፊሕ እዩ ነይሩ። ናዚ እውን ካናዳ እዩ። ብኣካል ዝበሃል ተራኺብና ኣይንፈልጥን። ብቴሌፎን እዩ ነይሩ ኩሉ ግዜ ዝኩሉ ኣኸባ ንገብሮ። ነዊሕ ኣኸባታት ይካየድ ነይሩ። መጨረሻ ግን ወይ መዓልቲ የድሊ እዩ ሓርበኛታት ዝብል መደምደምታ በፂሕና። ካብ 10 ዘይንበዝሕ ሰባት ኢና ነርና። ከምኡ እውን ሓው ብፃይ ፀጋይ፣ ዮሃንስ ፀጋይ እውን ካብ ዓዲ እንግሊዝ ይሳተፍ ነይሩ። ድሓር ድሕሪ ብዙሕ ግን ኣድላይነት ከመይ ዘይህልዎ፣ ብፍላይ ህዝቢ ኤርትራ ሲ ካብ ካሊእ ዓለም ከማን ዝለዓለ፣ ዓለም ሙሉእ በትርያን ደይስ ኣሎ፣ ግን ኣብ ኤርትራ የለን። ኤርትራ ግን ዝያዳ ከማን የድልዮ እዩ። ስለምንታይ? ካብ ኣርባዓታት ኣትሒዙ ክሳብ ሕጂ ግዜ ሓርበኛዊ ስራሕ ዝሰርሐ ህዝቢ እዩ። ብዙሕ መስዋእትታት እውን ዝኸፈለ እዩ፣ ብዙሕ ምስንክልና ዝኸፈለ እዩ። ስለዚ ይግብኦ እዩ ዝብል መደምደምታ በፅሕ ማለት እዩ። ኣብ ርእሲ እውን ጥራሕ ተጋዳላይ ዘይኮነ ህዝቢ ኤርትራ ሲ፣ እቲ ህዝቢ ትገባር ባዕሉ እውን ካብ ተጋዳላይ ንላዕሊ ስለ ዝተቃለሰ፣ ብረት ጥራሕ ምትኳስ ዘይኮነስ፣ ንዓዱ ብድምፂ ይኹን ብገንዘብ ይኹን ብዝኾነ መልክዕ ህዝቢ ኤርትራ ሓርበኛዊ ዝኾነ ስራሕ ስለ ዝኸፈለ ዝግብኦ እዩ ህዝቢ ኤርትራ። ጥራሕ ትኩረት ዝሓዘ ጥራሕ ኣይኮነን ዝብል እውን ስምምዕ ተበፂሑ ማለት እዩ። ብድሕሪኡ እሞ ደኣ ስለምንታይ መዓልቲ፣ በኣረይናይ መዓልቲ ሓይ ተባሂሉ፣ ስለምንታይ ናይ ናፅነት መዓልቲ፣ ናይ ገድሊ ምጅማር መዓልቲ፣ ናይ ስውኣት መዓልቲ ዝብል መዓልታት ስለ ዝነበረ፣ ኣበየናይ ዕለት ደኣ እሞ ኣበየናይ መዓልቲ መዘከርታ ክኸውን ኣለዎ ተባሂሉ ተዘርበ። ኣክቹዋሊ ብዙሕ ሰሙናት ወሲዳ እዚኣ ከማን መዓልቲ ንምምራፅ ማለት እዩ። መጨረሻ እውን ምናልባት እታ መዓልቲ እውን ኣነ ከም ሓሳብ ኣምፅኤ እያ። ስለዚ እቲ ሓሳብ ክመፅእ ከሎ ከማን እቲ ንክልቲኡ ውድብ ወይ ከዓ ንኩሉ ህዝቢ ዝምልከት ክኾነሉ፣ ስለምንታይ ምናልባት ህዝባዊ ሓይልታት፣ ህዝባዊ ግንባር ናይ ባዕሎም ከም ታሪኻዊ ከም ኣገዳሲ ዝብሎ መዓልቲ ክህሉ ይኽእል፣ ከምኡ እውን ብህዝባዊ ተጋድሎ ኤርትራ ክበሃል ዝከኣል መዓልትታት ክህሉ ይኽእል ይኸውን። ግን ምናልባት ንክልቲኡ ውድባትን ንኩሉ ውድባትን ንኩሉ እቲ ህዝብን ዝምልከት መዓልቲ ዝሓሸ ኢለ ከማን ከም ግምት ዘምፃእኽዋ መዓልቲ እያ ነይራ ማለት እዩ። ስለዚ እታ መዓልቲ ከዓ እቲ ውግእ ሕድሕድ ጠጠው ዝበለሉ፣ ክልቲኡ ውድባት ዝፈላሳሉ ዝነበራ ኣብ 74 ኣብቲ ናይ ኣጉስት ከባቢ መጨረሻ ወርሒ ዝነበረ እዩ ነይሩ። እዚኣ ኣገዳሲ ትኸውን እያ። ስለምንታይ? እቲ ሽዑ ዝነበረ ውግእ ሕድሕድ ተዝቕፅል ነይሩ ነንሕድና ተፋሪስና ምተወድአ እሞ ሰውራ ዝበሃል ነገር ኣይምተዓወተን። ብኡ ኣቢሉ ድማ ምተደምሰሰ ነይሩ እቲ ሓርበኝነት ናይ ህዝቢ ኤርትራ። ግን እታ መዓልቲ እቲኣ ዋላ እታ ስምረት ሽዑ ኣይትኹን እምበር እቲ ሽዑ ተገብረ ብክልቲኡ ውድባት፣ ብክልቲኡ ናይ ክልቲኡ ውድባት ተጋደልትን ናይቲ ህዝብን ክሳብ ካብ ምህራ ወፂኡ ነቲ ውግእ ሕድሕድ ጠጠው ምባል ዝገበሮ ተስፋ ሂቡ ነቲ ቃልሲ ስጋብ ናፅነት ደረጃ ክንመፅእ ክኢልና። ወልክዕ ሙሉእ ስምረት ኣይተገብረን፣ ግን ናብቲ ሙሉእ ምጥፋእ ዝኸደ ናይ 74 ዝነበረ ሕማቕ ውግእ ኣይቀፀለን። ኣብ በብግዜኡ ቁሩብ ጥርበስ ዝብል ነንሕድካ ምውጋኣት ነይሩ እዩ ክሳዕ 81። ግን ብሓቂ ነቲ ሓፈሻዊ ክልተ ውድብ ዝነበረ ናይ ምጥፋእ ናይ ምፍላስ ነገር ጠጠው ኣቢልዎ እዩ። ንሱ ጠጠው ተዘይብሎ ነይሩ ከዓነ ንዝቐፃሊ ናፅነት ዝመፀሉ ኣይምተረኽበን። ወልክዕ ሙሉእ ሙሉእ ስምረት ኣይተገብረን። ስጋዕ መጨረሻ እውን ኣብ 81 እውን ግሕት ተገይሩ እቲ ሓደ ውድብ ካብ ሜዳ ከም ዝወፅእ ተገይሩ እዩ። ግን ብመሰረቱ ግን እቲ ውድብ ካይሓየለ ከሎ ኣብ 74 ተደምሲሱ ተዝኾን ተጣቢኡ ተዝኾን ነይሩ ፀላኢ እውን ምተዓወተ፣ እዚ ናፅነት እውን ኣይመፀን። ስለዚ ብመሰረት እዚ እታ መዓልቲ ናይ ብሓቂ ቅድስቲ መዓልቲ እያ ተባሂሉ ማለት እዩ። እሞ ካብኡ ዝሓሸ መዓልቲ ካሊእ ምርጫ እንተሃለዎ ህዝቢ ኤርትራ ኸ ዝብል ነገር እውን መፂኡ። ፅቡቅ፣ ከምኡ እንደልዎ እቲ መንግስቲ ኤርትራ እንድሕር ደኣ ገይሩ ክቕየር እውን እቲ መዓልቲ ይከኣል እዩ፣ ዋላ ሓንቲ ፀገም የብሉን ኢልና ከዓ ተሰሚዕና ማለት እዩ። ስለዚ ብኸመይ ከ ክበዓል ይኽእል? ምክንያቱ ብዘሎ ኩነታት ኣብ ደገ ኮይንካ እሞ ፋሕፋሕ ኢልካ በዓላት ንምግባር ብጣዕሚ ከቢድ እዩ፣ ኣይከኣልን እዩ። እሞ ከዓ እቲ መንግስቲ እውን እንተ ደኣ ዘይደጊፍዎ ተፃብኦታት እውን ክህሉ ይኽእል እዩ። ስለዚ በዓል ከመይ ጌርካ ክበዓል ይኽእል ተባሂሉ፣ well፣ I think ብጣዕሚ ዓቕምና ኣብ በብከተማና ብንእሽተይ ካብ ገዛና ጀሚርና ወላ ሰብኣይን ሰበይትን ከምኡ እውን ወላ ክልተ ሰለስተ እንዳኾንካ ብመሰረቱ በብቁሩብ እንዳገበርካ ክበዓል ክፍተን ኣለዎ። ድሓሩ ዝመፅእ መስርሕ ግን ናብ ዝመፅእ ነገር ይረአ ይኹን ተባሂሉ ተብኡ ተደብዩ ማለት እዩ። ስለዚ ንሕና እውን ኣይተፀበናን ብዓበይቲ በዓላት ክግበር፣ ግን ብመጠኑ ብመሰረቱ ንእስ ንእስ ዝበለ ከተማ ከተማ ኮይኑ ይኸይድ እዩ። እሞ ኣባል ከመን ክኾን ኣለዎ ናብቲ ናይ ቬትራን ዝብል መዓልቲ ከዓ ከመይ ሜምበርሺፕ ክኾን ዘለዎ ዝብል ነገር መፅኡ። መብዛሕትና ተሰማዕናሉ ነገር ኣብ ሙሉእ ዓለም ቬትራን ሲ ብረት ሒዞም ነበሩ ወታደራት ዝነበሩ እዩ ዝበሃል ዝኸውን። ግን ህዝቢ ኤርትራ ግን ኩሉ ስለ ተቃለሰ ኣይተ ተጋዳላይ ነበረ ይኹን ከኣለ ይኹን ብዝኾነ ይኹን ህዝቢ ኤርትራ ሜምበር እዩ ናይቲ መዓልቲ ዝብል መደምደምታ ኢና በፂሕና። ስለዚ ናይ መፅእ ግዜ ከመይ ክኸውን ዘይገድስ ዝኾነ ሰብ ኣባል ክኾን ይኽእል እዩ ኢልና ኢና ደምዲምና ማለት እዩ። ስለዚ በዚ መሰረት እዚ ከዓ ብመጠኑ ኣብ ኣሜሪካ ኣብ ገለገለ ከተማታት ብመጠኑ በብቁሩብ በብቁሩብ ይበዓል ነይሩ። ኣብ ስጋብ ሕጂ እውን ይበዓል ኣሎ በብቁሩብ። ከምቲ ዝድለ ኣይኮነን። ኣብ ዓዲ እንግሊዝ ንሪኦ ዘለና ናይ ብሓቂ ዘሐጉስ እዩ። ብዓመት ዓመት ብዙሕ ዝበለ ሰብ ተሳታፍነት ይበዓል ኣሎ። ብጣዕሚ ኢና ነመስግነኩም። እቶም ካልኦት ኣውሮጳን ኣውስትራልያን ዘለኹም እውን ከምኡ ክትከዱ ተስፋ ንገብር። ቀሊል ነገር ኣይኮነን እዩ፣ ከቢድ እዩ። ግን ብታ ትሓተት ከምታ ዝበልናያ ዋላ ብውሑዳት ሰባት ኮይንካ ብሓደ ኮይንካ ትብዕላ ክግበር ይከኣል ኣለዎ። እቲ ካሊእ ብዙሕ ዕማማት ክዕመም ክግበር ዘሎ ነገር ኣሎ። ንሶም መስርሕ ክኸውን ኢልና ኢና ኣብዚና። ኣነ እውን ኣብዛ ዘለኹ ከተማ ገለ 20 ንኸውን ሰባት ኢና ዓመት ዓመት ነብዕላ። ሎም ዓመት ብከም ትሪእዎ ዘለኹም ክነብዕላ ኣይከኣልናን። ስለዚ ኣነ ግን ስጋብ ሎሚ ተገብረ እውን ሕጉስ እየ ንባዕሉ። ምናልባት ኩሉ ሰብ በብናቱ ሚዛን ይህቦ እዩ፣ ግን ንባዕሉ እቲ ከምዚ ኢልና ምርኻብና ምዝራብና፣ ብፍላይ እውን ኣብቲ መጀመርያ ግዜ ኣብ ውሽጢ እቲ ተጋድሎ ሓርነት ኤርትራውያን ህዝባዊ ሓይልታት ዝነበሩ ተጋደልቲ፣ ዋላ ተቃወምቲ እንዳኾንና ከማን ርክብና ዝምድና ፅቡቅ ኣይነበረን። ግን እዚ ብፅቡቅ ከራኽበና ከም ዝኸኣለ፣ ሕጂ እውን ናብ ደረጃ እዚ ፅቡቅ ከራኽበና ክኢሉ፣ ናይ ሓባር መዓልቲ ምዃኑ፣ ብሓቂ ቅዱስ መዓልቲ እየ ዝሪኦ ኣነ ብወገነይ። ስለዚ እቲ ስጋብ ሕጂ እውን እቲ መዓልቲ ምጥቃሱ፣ እቲ ሓርበኝነት ምጥቃሱ፣ እቲ ምዝራቡ ንባዕሉ ምጥቃሱ ንኣይ ዕጉብ እየ። ካብኡ ንላዕሊ ክኸድ ይፅበ፣ ግን ወላ እቲ ክሳብ ሕጂ ዘሎ እውን ንኣይ የዕግበኒ እዩ። ምናልባት ብዙሕ ሰብ ከምዚ ዘይተገብረ ከም ዝተገብረ ገለ ብል ይኸውን፣ ግን ኣነ ብወገነይ እታ መዓልቲ ተጠቒሳ፣ ሓርበኛ ተጠቒሱ፣ ምጥቃሱ ምዝራቡ ጥራሕ ንባዕሉ ዕጉብ እየ ብዚ መዓልቲ እዚ። ስለዚ ከምኡ ከዓ ብጣዕሚ ሓው ዮሃንስ ብጣዕሚ ምስገን ስራሓት ሰሪሑ ኣብዚ ጉዳይ እዚ። ኣብቲ ብፍላይ ኣብቲ ምቅላሑ ዓብዪ ጉዳይ ገይሩ፣ ዋላ እዚ መዓልቲ ንዚ እውን ብዙሕ ሰብ ደዊሉ፣ ብጣዕሚ ኣነ ዝገርመኒ ምስ ኣካሉ፣ ከምኡ እውን ሓፍቲ ብፀይቲ ኢለን ኣብ ጎኒ ኮይና እዚ ምግባራ ምስገኑ ዝግብኦም እዩ። ብዙሕ ዘረባ ከየብዝሐልኩም፣ ኣጋጣሚ እውን ኣብ ስራሕ እየ ዘለኹ። ስለዚ ብዚኣ ክሕፅራ ይደሊ። ኣነ ምናልባት ሕቶ እንተልዩ ምናልባት ክምልስ ይኽእል እየ። ብዚኣ ሕፅር ከብላ ይደሊ። የቐንየለይ። Thank you. Thank you. ጳውሎስ፣ Yeah. Can I intervene as well? Go ahead. ናይ ደገፍ መልእኽቲ ዝመፀ ኣሎ ካብ ኣውስትራልያ። እዛ ትሪእዋ ዘለኹም መልእኽቲ ካብ ሓርበኛታት ካብ ኩሉ ናይ ክልቲኡ ውድባትና ተጋድሎ ሓርነት፣ ህዝባዊ ግንባር ዘለዎም፣ ኣብዛ መዓልቲ እዚኣ፣ ነዛ መዓልቲ ንምዝካር ብሓንሳእ ኣብ ሓደ ቦታ ኮይኖም የሕልፍዋ ኣለዉ። ስለዚ ናይ ደገፍ መልእኽቲ ኣመሓላልፉልና ዝብሉ ዘለዉ ዓብደላ ስዒድ፣ ሳልሕ ኢብራሂም፣ ጀሚማ፣ ኡስታዝ መሓመድ ኑር፣ ማሕመድ መለኪን and others፣ ከምኡውን ካልኦት እዚኣቶም ናይ ደገፍ መልእኽቲ ሰዲዶም ኣለዉ። ንሕና ከዓ በዚ ኣጋጣሚ ብጣዕሚ ዘሐጉስ እዩ። ንስኹም እውን ትገብሮ ዘለኹም ኣዚና ነመስግን ክብል ደልየ። ዳዊት፣ ብጻይ ዳዊት ገብረመስቀል እውን ጽሕፈልካ ጸኒሐ ርእየ ኢኻ፣ ኣብቲ ሊስት ኣሎ። ዳዊት? ዳዊት ገብረመስቀል። ምሳና ኣሎ። Okay, okay. እሞ go ahead ዳዊት። Yeah. ዳዊት እንድሕር ኣለኻ መድረኽ ናባኻ። ሰላም፣ ትሰምዑኒ ኣለኹም? Yes, David, go ahead. ሰላም ንኩልኹም። ንዓይ to tell you frankly፣ ምናልባት ከምኡ ምባለ ይቕረታ። ብዙሕ ብዛዕባ እዚ ተበግሶ እዚ ዝፈለጥክዎ ነገር ኣይፀንሐንን። ግን ከም ተበግሶ፣ ቅዱስ ተበግሶ ምዃኑ ኣካታዒ ነገር ኣይኮነን። ኣቐዲምና ኣብ ኣሜሪካ ዝጀመርናዮ ልክዕ ከምዚ ንዛረበሉ ዘለና ሕጂ እኳ እንተዘይኮነ፣ ናይ ተጋድሎ ሓርነት ኤርትራ ገዳይም ተጋደልቲ ሪዩኒዮን እንብሎ ዓመት ዓመት እንርከበሉ ነገር ኣሎ። ዋላ ብስም ገዳይም ተጋደልቲ ተጋድሎ ሓርነት ኤርትራ ዝተበገሰ እንተኾነ፣ ዳርጋ ሻሙናይ ዓመቱ ሒዙ ኣሎ ሕጂ መስለኒ። ኣብ ዝተፈላለየ ከተማታት ናይ ኣሜሪካ እንዳዞርና ኢና ንእከብ። እቲ ኣኼባ ግን ናይ ኣባላት ተጋድሎ ሓርነት ኤርትራ ጥራሕ ኣይኮነን። ብዙሓት ኣባላት ናይ ህዝባዊ ግንባር ዝነበሩ እውን ይሳተፍዎ እዮም። ቀንዲ ዕላማ ናይዚ ርክብ እዚ ነቲ ዝሓለፈ ተመክሮ፣ ብፍላይ ብዙሓት ካብ ብፆትና ይሓልፉ ምህላዎም፣ ብውሕዱ ብመልክዕ ተዘክሮታት ክንእክቦ ምፍታን ዝብል ዕላማ እዩ ነይሩ። ኣብዚ ጉዳይ እዚ ብዙሕ ብዙሕ ዝኣከብናዮ ሓበሬታታት ኣሎ። ከመይ ንጥቀመሉ ኣብ ዝመፅእ ግዜ ክንሪኦ ኢና። ግን ብዙሕ ምስዚ ሕጂ ንዛረበሉ ዘለና ነገር ዝመሳሰል ኣለዎ። እሞ ፅቡቕ ነገር እዩ ምብጋሱ። ስለምንታይ መንግስቲ ኤርትራ ክሳብ ሕጂ ንሓርበኛታት ወይ ንቨተራንስ ናትና ንምዝካር መዓልቲ ክገብር ኣይከኣለን? ናታቶም ማሕበር ወይ ውድብ ከቑሙ ዕድል ኣይሃቦምን። ብዙሕ ምድካም ዘድልዮ ኣይኮነን። ንምንታይ? ሓደ፣ እዚ መንግስቲ እዚ ንህይወት ናይ ሰብ ክብሪ ዝህብ መንግስቲ ኣይኮነን። ኩሉ እቲ ድሕሪኡ ዝመፅእ ከዓ ናቱ መቐፀልታ እዩ። ናይ ሓርበኛታት ወይ ናይ ቨተራንስ ምትእኽኻብ ቅድሚ ኩሉ ከም ስግኣት ንስልጣኑ ገይሩ እዩ ክርእዮ። ንምንታይ? እቲ ስርዓት ካብ ኩሉ ነገር ዝፀልኦን ነገር እንተ ደኣ ሃልዩ ኔትወርክ ምፍጣር። ምስቲ ክብሪ ናይ ሰባት ንኩሉ ናብርኦም ገዲፎም ምእንቲ ሃገሮም ክስውኡ ዝተቓለሱ እዮም። ዋላ ብህይወቶም ተሃልዮም እውን መብዛሕትኦም ከም ውፃእ መዓት እምበር ብህይወቶም ንኽነብሩ ስለ ዝመረፁ እውን ኣይኮነን። ከምቲ ግቡእ እቶም በዚ ተመክሮ እዚ ዝሓለፉ ሰባት ኣትሊስት ተሳትፎኦም ክፍለጠሎም፣ ፃምኦም ክፅብፀበሎም ኣገዳሲ እዩ። ንምንታይ? ብባዕሉ እቲ ሓርበኛ ዝበሃል ነገር ከም ልምዲ፣ ከም ፀኒሓ ኣብቲ ሃገር ምእታው ምስ ምህናፅ ናይ ሓደ ሃገር ዝተኣሳሰረ እዩ። ንምንታይ? ናይ ሓባር ባህሊ፣ ናይ ሓባር ክብሪ፣ ናይ ሓባር ሪም እንዳፈጠርና ንኸይድ ኣለና ማለት እዩ። ስለዚ እዚ መንግስቲ እዚ ኣብ ምህናፅ ናይቲ ሃገር ዘለዎ ዘይቅቡል ተግባራት ነዚ ከማልኦ ከም ዘይክእል ኣየጠራጥርን። ብዓብዩ እቲ ፃማ ነቶም ምእንቲ ሃገሮም ዝኸፈሉ ምሃብ ነቶም ዘለዉ ጥራሕ ኣይኮነን፣ ዋላ ነቶም ዝመፁ ወለዶታት እውን ኣገዳሲ እዩ። ንምንታይ እንተ ደኣ እቲ ዝኽፈል መስዋእቲ ብኩሉ መልክዓቱ ክብርን ዋጋን ዘይወሃቦ ኮይኑ፣ እቲ ዝመፅእ ወለዶ እውን እንታይ ገደሰኒ ናብ ምባል እዩ ዝኸይድ። መረዳእታ ክበኩም ሓንቲ ከየንውሓልኩም ዳ እምበር፣ ሓንቲ ኣብ ቦታ ናይ ስደተኛታት ኣብ ትግራይ ዘጋጠመ እዩ። ገለ ካብ ተጋደልቲ ዝነበሩ ንኢትዮጵያ ክበፅሑ ከይዶም ብኡ ቢሎም ናብ ቦታ ናይ ስደተኛታት ከይዶም። ሕጂ ኣብቲ ቦታ ናይ ስደተኛታት ገለ ደሓን መንቋሕቋሕታ ዘለዎም ሰባት ኣብ ሰራዊት ዝነበሩ ይረኽቡ። እሞ ይሓትዎም፣ ብሓደ ንመሳሕ ይብልዎም፣ ይኸዱ፣ ከዕልሉ ይጅምሩ። ሕጂ ኣብቲ ዕላሎም ሓደ ሕቶ የልዕልሎም። ንዓዲ ክትምለሱ ትኽእሉ ዶ ይብልዎም። እንታይ ክንገብር ዝብል ሕቶ እዮም። ትቃለሱ ይብልዎም። ትቃለሱ ከዓ ትብሉና ኣለኹም ሕጂ። እቶም ዝተቃለሱ እንታይ እዮም ዝረኸቡ? ድሕር ኣብ ፅርግያታት ናይ ኣስመራ ከድኩም እቶም ዝተቃለሱ ኣካሎም ዝኸፈሉ፣ መፃኢ ዕድሎም ዝሰበሩ ኣብ መንኮርኮር ዘለወን ዓረብያታት ወይ ከዓ ዊልቸር ኮፍ ኢሎም ቁራጭ ሽጋራ ኣብ ፅርግያ እንዳኣሰሩ እንዳኣረዩ ከትክኹ ኢና ንሪኦም ዘለና። ሕጂ ናብቲ ናብራ እቲ ክንምለስ ዲኹም ትደልዩና ዘለኹም? ሕጂ እዚኣ ንኣብነት ዓባይ ተኣሽሙ እያ፣ ዓባይ ትምህርቲ እያ። እቶም ሓርበኛታት ግቡእ ዋጋ ተዋሂቦም ነይሩ ተዝኸውን እዞም መንእሰያት እዚኣቶም ናብዚ ደረጃ እዚ ኣይበፅሑን ነይሮም። ስለዚ እቲ ንሓርበኛታትና እንህቦ ክብሪ፣ ንሓርበኛታትና እንህቦ ዋጋ ዓብዪ ፅልዋ ኣለዎ ኣብቲ ዝመፅእ ወለዶ። እሞ እዚ ተበግስዎ ዘለኹም ጉዳይ ብርእይቶይ ዓብዪ ዋጋ ዘለዎ እዩ። ብፍላይ ከዓ ንኩሉ ሸነኻት ናይ ተጋድሎ ሓርነት ኤርትራ ዶ ናይ ህዝባዊ ግንባር ዶ ድሕሪ ናይ ነፃነት ብረታዊ ተጋድሎ ኣብ ዝተኻየደ ቃልስታት ዝተሳተፉ ድሒሮም ዝመፁ ወለዶታት እውን ንኩሎም ብሓባር ክጥርንፎም ዝኽእል ኣብቲ ምህናፅ ሃገር፣ ኣብቲ ናይ ሓባር ባህልን ልምድን ምህናፁን ዓቢ ተራ ክህልዎ ስለ ዝኽእል ብጣዕሚ ኣገዳሲ እዩ በሃላይ እየ። ዋላ እቲ ኣብ ኣሜሪካ ከነካይዶ ዝፀናሕና ነገር እውን ነዚ ንስኻትኩም ትገብርዎ ዘለኹም ክጥምቶ ብወገነይ እቲ ዘድሊ ሓበሬታ ከቕርብ ምዃነይ መባፅዓ ኣለኒ። Thank you. Thank you. Thank you very much. Yeah. Thank you. Next, ተኽለዝጊ ዑቕባልደት። ሓው ተኽለዝጊ ዑቕባልደት። ኦኬ፣ ሃሎ፣ ኣለኹ። ግርም፣ ግርም። እንኳዕ ደሓን ኣለኹ። ሃየ፣ ከመይ ውዒልኩም? እግዚኣብሔር ይመስገን፣ ደሓን ኢና። ሃየ፣ ንኩልኩም ሰላም ይብል። ሃየ፣ መድረኽ ናባኻ። ኦኬ፣ ሕራይ እምበር ኣቐዲመ ነዚ መዓልቲ ሓርበኛታት እዚ ዘዳለዉ ብጣዕሚ ምስጋና የቕርብ። ከምኡ እውን ንዓይ ኣብዚ ንክሳተፍ ዝዓደሙኒ በዓል ጆን ብጣዕሚ የመስግን። ብዝኾነ ግን ኣብቲ ሓሳበይ ክኣቱ፣ ብዝኾነ ኣነ ካብ ስዊዘርላንድ እየ፣ ተኽለዝጊ ዑቕባልደት፣ ካብ ስዊዘርላንድ እየ ዝዛረብ ዘለኹ። Thank you. Yeah. ብዝኾነ ግን እዚ መዓልቲ ሓርበኛታት እዚ ኣነ ብጣዕሚ ሕጂ መሊሰ ከስተማቕሮ ከለኹ ብጣዕሚ ቀሊል ነገር ኣይኮነን። ሓደ ዓቢ ዕማም እዩ ወይ ዓቢ ትካል እዩ ማለት እዩ። ክዓቢ ዘለዎ ኣጸቢቕና ከነስተብህለሉን ክንሰርሓሉን ዘለና ጉዳይ ኮይኑ ይስማዓኒ።